Welcome to Smart Nation Pro. On this channel, you will learn the English language for beginners. And it will also include fixing phones, computers, cars and more updated information and facts. Please subscribe to our channel. ሰላም ሰላም፣ ዝዓበኻ ዝነኣስካ፣ ዝቐረብካ ዝረሓቕካ፣ ኣብ ውሽጢ ሃገርን ኣብ ወጻእን እትርከብ ኩልኻ ህዝቢ ኤርትራ፣ ኣብዚ ረዚን ዕለት 20 ሰነ፣ ከም መዓልቲ ዘይኮነ ወይ ከም ዓመት ከም ወርሒ፣ ብፍሉይ ኣብ ከቢድ ረዚን ዝኽሪ ንርከብ ኣለና። 20 ሰነ ማለት ንዓና ንኤርትራውያን ፍሉይን ኣብ ህይወትና ኸኣ ዘይርሳዕን ናይ ሓጎስን ናይ ሓዘንን መዓልቲ እየን። ናይ ሓጎስ መዓልቲ ማለት እቲ ንዘመናት ካብ ትሕቲ ኣርዑት መግዛእቲ ሓራ ዝኾንናሉ፣ ኤርትራ ከም ኤርትራውያን ሃገር ኮይንና፣ ከም ህዝቢ ተኸቢርና፣ ከም ህዝቢ ተሓፊርና ክንነብር ዕድል ዝረኸብናሉ፣ በቲ ሓደ ናይ ሓዘን መዓልትና ኸኣ ኣዝዮም እንፈትዎም እነፍቅሮም ኣያታትናን ኣሕዋትናን ኣቦታትናን መሪር ዝኾነ ቃልሲ ንኸሕልፉ ብድሌቶም ካብ ማሙቕ ገዝኦም፣ ካብ ማሙቕ ሓዳሮም፣ ካብ ማሙቕ ደቆም ተፈልዮም ነዛ ሃገር በጃ ስለ ዝሓለፉ ከም ሰብ ከም ስጋ ኸኣ ናይ ናፍቖት ሓዘን ይስምዓና። ስለዚ ነዚ ከቢድ ዕለት ክንዝክር ከለና ብኣዝዩ ፍቕራዊ ሓጎስ፣ ፍቕራዊ ሓዘን ኣብ ከቢድ ዝኽሪ ኣቲና ንዝተወሰነ ደቓይቕ ዝኽሪ ሰማእታት ክንገብር ይግብኣና። ክቡር ህዝቢ ኤርትራ፣ ክቡራት ኣሕዋት፣ ከምዚ ኢልና ክንዛረብ፣ ከም ሃገር ክንቁጸር ዝገበሩ እዞም ገንሸል ሰማእታት ዝኾኑ ውፉያት፣ ብሉጻት፣ ምዑታት፣ ጀጋኑ ኣሕዋትና፣ መሰቱና፣ ኣያታትና፣ ኣቦታትና፣ ኣዴታትና፣ ኣሓትን ኣሕዋትን ክብሪ ይሰምዓዮም። ምኽንያቱ እዚኦም ገንሸል ናጽነት እዮም። እዚኦም ንናጽነት ከም ሽምዓ ዝበኸኹ፣ ዝፈትዋ ህይወቶም ከኣ ንሃገሮም ዝወፈዩ ክቡራት፣ ኣዝዮም ብሉጻት ጀጋኑ ኣሕዋትና እዮም። ስለዚ በዚ ሓደ ወገን ንብዓት ሓጎስ፣ በቲ ሓደ ወገን ከኣ ንብዓት ሓዘን እናተሰምዓና ንሕልፎ ኣለና። ግን ንሱ ኣኻሊ ኣይኮነን። ሕድሮም፣ ዕላምኦም፣ ራእዮም፣ ተስፍኦም ጋህዲ ምግባር ከኣ ሓላፍነትና እዩ። ነዞም ናይ ኤርትራ ሰማእታት ኣነ ሃዋርያት ኤርትራ ኢለ ይሰምዮም። ከመይሲ ፍቕሮም ኣብ ማንም ዝርከብ ፍቕሪ ኣይኮነን። ፍቕሮም፣ መስዋእቶም፣ ሰሓቖም፣ ዕላሎም፣ ንሕድሕዶም ምክብባሮም ኣብ ዝኾነ ዓለም፣ ኣብ ዝኾነ ታሪኽ ናይ ካልኦት ኣፍሪቃውያን ሃገራት፣ ናይ ካልኦት ምዕራባውያን ሃገራት ዝተራእየ፣ ዝተፈጸመ ፍጻመ መወዳድርቲ ኣይኮነን። ግን ሓደ ነገር ክርድኣና ዘለዎ፣ ከምቲ ኣቐዲመ ዝበልክዎ ሃዋርያት እዮም ክብሎም ዘድፈረኒ፣ እዞም ጀጋኑ ሕሩያት ገናሽል ኣያታትናን ኣሓትናን የሕዋትናን ድማ ወዶም ጓሎም ነቲ ዝኣመኑሉን ውጽዕ ህዝቦም ካብ ጭቆና ንምውጻእ ዝተቓለሱሉን መትከል፣ እቲ ብጻይነት ዝበሃል ፍቕሪ ንብጻዮም ምሂሮም፣ ወዲቦም፣ ኣዕጢቖም፣ ሓብሒቦም ክሳብ ንመስዋእቲ ኣብ ክንዲ ብጻዩ ክሓልፍ ዘኽእል ትብዓት፣ ጅግንነት ዝመሃሩን ተቢዖም ዘትብዑን ጀጋኑ እዮም። ኣምላኽ በቲ ሓደ ወዱ ዝኣመነ ናይ ዘለኣለም ህይወት ክረክብ እምበር ከይጠፍእሲ፣ ወዱ ክሳብ ምሃብ፣ ክሳብ ክንድዚ ንዓለም ኣፍቀራ እዩ ዝብል። ወዱ ክሳብ ምሃብ እዩ ዝብል። እዚኣ እታ ፍቕሪ ክርስቶስ። እዞም ንወንጌል ትምህርቲ መንፈሳዊ ዘይዓበዩ፣ ግን ከኣ እግዚኣብሔር ኣብ ሕልንኦም ሓቀኛ ፍቕሪ ኣምላኽ ብግብሪ ዘተርጎሙ፣ እቶም ከይረኣዩ ዝኣምኑስ ብፁዓን እዮም ከም ዝብል፣ ብጽነቶም ብራእይ ህይወቶም ምኽፋል ከኣ ኣሪኦምና እዮም። ምኽንያቱ ወዲ መዝሙር ንክርስቶስ ክትከውን ክሳብ ሞት እሙን ክትኮን ኣለካ። ንብጻይካ ከም ነብስኻ ከተፍቅር ኣለካ። እታ ፍቕሪ ኣምላኽ ግን ኣብዚኦም ብተኣምር ተጋሂዳ ተራእያ። ኣነ ነዚኦም ጀጋኑ ሰማእታት ክገልጾም ከለኹ ናይ ብሓቂ ናይ ወንጌል ናይ ምድሪ ሰማእታት ኢለ ዝገልጾም። ምኽንያቱ ነቲ ቃል ኣብ ምድሪ ኣብ ባይታ እንታይ ገይሮሞ? ፈጺሞሞ እዮም። እታ ፍቕሪ ማእሰር ኩሉ ፍጻሜ ዝብላ ቃል ኣምላኽ፣ ፍቕሪ ትብል ህይወት ኣምላኽ ፍቕሪ እዩ፣ ካልእ የብሉን። መግለጺ ክርስቶስ ፍቕሪ እዩ። ህይወቱ ክሳብ ምሃብ፣ ኣብ መስቀል ክሳብ ምሽንካር ፍቕሩ ሂብና። እዞም ኣሕዋት እዚኦም ከኣ ከምቲ ክርስቶስ ንኹሉ ዓለም ዝብል ቃል ኣምላኽ ከም ዝገልጸልና፣ ንኹሉ ቋንቋ፣ ንኹሉ ብሄር፣ ንኹሉ ዓሌት ዘይብሉ ነገር እንታይ ገይሩ? ምድሓን ኣምጺኡ። እዞም ሰማእታት ናይ ኤርትራ ከኣ ኣብ ዓለም ብዘይተገብረ ተኣምር፣ ኣስላማይ ከይበሉ፣ ክርስትያን ከይበሉ፣ ኣውራጃ ከይተፈልዩ፣ ብቀቢላ፣ ብዓሌት፣ ብቋንቋ ከይተፈልዩ፣ ንብጻዮም ከም ነፍሶም ኣፍቂሮም፣ ኣብ ክንዲ ብጻዮም መይቶም፣ ኣብ ክንዲ ብጻዮም ጠምዮም፣ ኣብ ክንዲ ብጻዮም ጸሚኦም። ስለዚ እታ ፍቕሪ ማእሰር ኩሉ ፍጻሜ እያ ዝብላ ፈጺሞማ ማለት እዩ። ነታ ዝፈትዋ ህይወቶም እኳ ኣነ ክስዋእ ንስኻ ሰዓብ፣ ኣነ ክጠሚ ንስኻ ጽገብ፣ ኣነ ክጸምእ ንስኻ ርዌ ብምባል ከም ሽምዓ ምእንቲ ህዝቦም፣ ምእንቲ ሃገሮም፣ ምእንቲ ስድራ ቤቶም፣ ምእንቲ ናጽነት ሰላም ክረክብ ህዝቦም ተበጅዮም። ስለዚ ከምቲ ክርስቶስ ምእንታና ዝሞተ፣ ንኹሉ ዓለም ከኣ ናይ ዘለኣለም ህይወት ዘምጽአ፣ እዞም ክቡራት ምዑታት ጀጋኑ ሰማእታት ኤርትራ ከኣ ንህዝቦም ብቕልጽሞም በቲ ንዕላምኦም ዝኸፈልዎ ዕድመ ንእስነቶም ኣብ ጥሙይ ከብዶም፣ ኣብ ዕሩቕ ዝማኖም፣ እምኒ ተተርኢሶም፣ ኣብቲ ጸልማት ኮይኖም ብርሃን ሪኦም፣ ከምኦም ራእይ ክርኢ ዝኽእል ሰብ ሎሚ ዝፍጠር ደሎ ኣይመስለንን። እንተኾነ ኣብ ሳሕል ዓኺኾም ኣብቲ ጫካ፣ ኣብቲ ሁረሩማ ጸሓይ መዕቆቢ ዘይብሉ ደልዲሎም፣ ኣምላኽ ግን ነይሩ ኣብ ርእሲኦም። ኣምላኽ ግን ነይሩ ኣብ ሕልሞም። ሕልሞም ግሁድ ነይሩ። እቲ ብቕንዕና ዝቃለስ ሓይሊ የድልዮን፣ ብዝሒ የድልዮን፣ ዓቕሚ የድልዮን። ምኽንያቱ ቃልሶም ሓቂ ነይሩ። ቃልሶም ሓቂ ነይሩ። ኣብ ቃልሶም ከኣ ፍቕሪ ነይሩ። የሕዋተይ፣ ነስተንትኖ። እንታይ በሊዖም እዮም? እንታይ ተኸዲኖም እዮም? እንታይ ሳፖርት ገይሮም እዮም? መን ሓጊዝዎም? መን ከጆኹም ኢልዎም? መን ኣብ ጎኖም ኮይኑ እዩ? ናይ ብሓቂ የሕዋተይ፣ ኣነ ብጣዕሚ እየ ዘስተንትኖ። ብቓል ኣምላኽ ከኣ እየ ዝሪኦ። ኣብ ሓቂ መስዋእቲ ፍቕሪ እዩ ዘሎ። ኣብ ሓቂ ኩሉ ዓይነት ክብርታት እዩ ዘሎ። ስለዚ ነዞም ካብ ዝተፈላለየ ቋንቋ ዝመጹ፣ ነቶም ካብ ዝተፈላለየ ብሄር ዝመጹ፣ እዞም ሰብ ዘይፈለጡ፣ ብቋንቋ እኳ ዘይረዳድኡ፣ ኣብ ሓንቲ ቁራዕ ኣትዮም ግን ተሰሪሖም። ኣብ ምንታይ? ኣብ ፍቕሪ። ኣብ ፍቕሪ ተሰሪሖም። ኣብ ጸልማት ኮይኖም ብርሃን ሪኦም፣ ኣብ ጫካ ኮይኖም ሃገር ሪኦም፣ ኣብ ጫካ ኮይኖም መጻኢት ለምለምቲ ሃገር ሪኦም። ኤርትራ ትበሃል ኣብ ልቦም። ኤርትራ፣ ኤርትራ ትበሃል። ስለዚ ሰማእታት ክንብል ከለና፣ 20 ሰነ ክንብል ከለና፣ ብዛዕባ እቲ ገንሸል ኢና ንዛረብ ዘለና። ብዛዕባ እቲ ገንሸል፣ እቲ ንሓቂ ዝሞተ ገንሸል፣ እቲ ብፍቕሪ እተሰውአ ገንሸል፣ እቲ ብፍቕሪ ሃገሩ ዝነበለ ገንሸል፣ እቲ ሽምዓ ዝኾነ ገንሸል፣ ንዓና ከምዚ ኢልና ክንከይድ ዝገበረ ገንሸል። ኤርትራ ኣብ ነፍሲ ወከፍ መሬት እዚ ገንሸል እዚ ተሰዊኡ ኣሎ፣ ተቐቢሩ ኣሎ። መሬታ ተለምለመ ሓሪስካ እንተፍረኻ ፍረ ስዉእ እዩ። ሩባታት ዛሊኻ፣ ሩባታት ሽንጭሮታት ገዲብካ፣ ማይ ኣቑርካ እንተሰተኻ ደም ትስዉእ እዩ። ነዚ እንተሓደግካ፣ ነዚ እንተረገጽካ፣ ነዚ እንተጠለምካ ኸኣ እታ መሬት ሓሚማ ክትውሕጠካ እያ። ስለዚ ነፍሲ ወከፍ ስድሪ ስዉእ ኣለዋ። ነፍሲ ወከፍ ሽንጭሮ ስዉእ ኣለዋ። ብሕልና ብመንፈስ ንዝጥምት ሰብ መዓልታት እኳ ክሳብ 20 ሰነ፣ ኩለን 20 ሰነ እየን። ንምንታይ? ፍትሒ፣ ንማዕርነት፣ ንብልጽግና፣ ንዕቤት፣ ንምውርራስ፣ ምውሓስ ልእላውነት። ስለዚ እታ ሃገር ድሕሪ 30 ዓመት ኣብ 1991 ኣብ ጉንበት ናጽነት ኣብሪሆማ፣ ኣብ ኣስመራ ወሊዖማ እታ ሽግ። ነቲ ህልው ዝኾነ ናጽነት ኣብ መጋባኢ ዓለም ነቲ ናቶም ሕድሪ ባንዴራ ኣንበልቢልና፣ ኤርትራ ትበሃል ሃገር ኣብ ዓለም ማዕረተን ምዕቡላት፣ ማዕረተን ሓያላት፣ ማዕረተን ጎበጥቲ ኣብ ጎነን ባንዴራና ኣንበልቢልና። እንተኾነ ሕድሮም ዞም ጀጋኑ ምዑታት ሃገርና እንዳዕበና፣ ሃገርና እንዳሃነጽና፣ እቶም ካብ ዘርኦም ካብ ዘመኖም ጠላማት ብዘይሓሰብናዮ ኸኣ ኣብ ድቕድቕ ዝበለ ፈተና ኣቲና። ጀንትራ ይጠቅም እንዳበልዎ ኣስሚዕዎም፣ ኣስሚዕዎም፣ ኣርእይዎም ዋይ ዋይ። ሕልሚ ኣቦታቶም፣ ሕልሚ ኣቦሓጎታቶም ጠላማም ካብ ፍጥሪ። ጥልያን እውን እኮ ኢልዎም፣ ገድፈልኩም ሳለኹም ዓድኹም ርጉማት ጎረቤት ግን ገድፈልኩም ኣለኹም ኢሉና እዩ። እዞም ቅድሚ ጥልያት ዘጠለሙና፣ እዞም ካብ ጥንቲ ካብ ዘመናት ዝኸሓዱና፣ ኣቦታትና ኣያታትና እኳ ኣብ እስር ቤት ንሽመት፣ ንስምምዕ፣ ንዘረባ ዓዲሞም ኣብ እስር ቤት ኣእትዮም ዝጠልሙ፣ ዝቐትሉ፣ ዝርሽኑ እኮ እዮም። ዓሸራ ናይ በዓል ራእሲ ወልደኪኤል ናይ ትማሊ እኳ እዩ። በዓል ሃፀይ ዮሃንስ እዞም ጠላማት፣ ሎሚ ግን መዝሙር ተቐይሩ ይሕዋተይ። ሎም ዝ10 ሰነ ኮይንና ክንሰምዖ ከለና መዝሙር ይቕየር ኣሎ። ሕልሚ እዞም ጠላማት ቡዳ ብፈታዊ እዩ ዝጅምር ከም ዝበሃል፣ ሕነ ዘኾለስኩ ኢተይ ዘስመስኩ፣ ነቶም ኣብ ዋድያ ስረ ኣብ ሳሕል ዝመሃርናዮም፣ ነቶም ተሓጥቅዳ ካላሽን ኣብ ሳዋ ዝመሃርናዮም፣ ጨርቂ ብላን ጨርቂ ደለዋ ኢልና ዝዓለምናዮም፣ ከመይ ኮይኑ ግን ሕጂ እቲ ምስጢር? ኣሕዋተይ፣ ኣብዚ 20 ሰነ ኮይንና እባ እቲ ገንሸል ንዘክሮ። እቲ ሕድሪ ውያታቱ ልእላዊት ኤርትራ ከይትድፈር ካብ ቡሬ ክሳብ ባድማ ዝጎየ ተወንጨፈ፣ ዝዘለለ ኣብ ታንኪ ብቡምባ ዝባረኸ፣ እቲ ብካላሽን ነፋሪት ዘቃጸለ፣ እቲ ሄሊኮፕተር እኳ ኣብ ጎልጎል ብካላሽን ዝባረኸ፣ ኣንታ ተሰሪሑ እኮ። ኤርትራዊ ማለት ንስዉእ ምኽባር እዩ። ኤርትራዊ ማለት ሕድሪ ስዉእ ምቕባል እዩ። ኤርትራዊ ማለት ብስዉእ ምእማን እዩ። ብስዉእ ምእማን ማለት ኤርትራ ምእማን እዩ። ትኳብ ኣይኮነትን። ትኳብ ኣይኮነትን። ደም ሓላፋይ ፈሲስዋ። ትኳብ ኣይኮነትን። ካብ ሚል ኣይኮናን ቀዲሕናያ። ብትኳብ ኣይኮነን ተቐቢልናያ። ጸሊና ኣይኮናን ኣምጺናያ። ግን ውሽጣዊ ድሌትና ኣምላኽ ይሂብና። ነዛ ምድሪ ኣምላኽ ይባሪኽዋ። ምኽንያቱ ከምቲ ኣብ ደቂ እስራኤል ዝነበረ ኣምላኽ ኣብ ምድርና ኸኣ ነይሩ እዩ። ሓይልና፣ ጽንዓትና፣ ሓድነትና፣ ፍቕርና፣ ጥምረትና ኣምላኽ ባሪኽዎ እዩ። ፍልልያትና ቋንቋና እምበር ኣብ ፍቕርና ተጠቕሊሉ እዩ። ፍቕሪ ህይወት እዩ። ፍቕሪ ማእሰር ኩሉ ፍጻመ እያ። ስለዚ እዞም ምዑታት ኣብ ዓለም ዘይተፈጥረ ሎሚ ንሓደ ቀሺ፣ ንሓደ ጳጳስ፣ ዋላ ንሓደ ፓትርያርክ ኣብ ክንዲ ወድኻ ሙት፣ ኣብ ክንዲ ሰበይትኻ ሙት፣ ኣብ ክንዲ ክስቶ ኢልካዮ ነዛ ጉዝጓድ ዘይፈርሓ የለን። ኣታ እቲ ገንሸል ሰማእታት ናይ ኤርትራ ከዳ፣ ኣታ እቲ ንሞት ንቀላደም ከዳ፣ ኣታ እቲ ክነብር ዘይመርጽ ከዳ፣ ኣታ እቲ ቪላን ርሻን ዘይተምነ ከዳ። እንተኾነ ኣውሪሱ፣ ኣውሪሱ ይከኣሎ ናብ ዋርሳይ ዓለም 72 ሰዓታት ክትበና ዘብዘባ ኣባልዓ እንጀራ መሲልዋ ተኹሱ ደው ኣብሉ ኣብ 72 ሰዓታት ክትብለና ከላ ግን ኣብ ህሩማ ጸሓይ ናይ ዓሰብ ብምድርን ብሰማይን ኣቃጺልዎም ኣብኡ ከም ተወልደ ኣብኡ ከም ተፈጥረ ምስ ሰብ ኣይኮናን ንዋጋእ ዘለና ከም ዝበሉ ኣቦታቶም ኣብ ሳሕል ኖም እዞም ባዕልና ዝመሃርናዮም ጠላማት እዞም ደቂ ጓል ካብ ትዕብስ ወዲ ከልቢ ዕቢ ከም ዝተባሃለ ቅጫና በሊዖም ኣብ ገበና ዝሓደሩ ፍጥር ክብሉ ጠላማት ናይ ጥልመት ደም ዘለዎም ኣብ ከቢድ መስዋእቲ ክንከፍል ገዲዶምና። ግን ኤርትራዊ፣ ኤርትራዊ በየናይ ቃል ክገልጾ? እቲ ጀብጀብ ጀንትራ፣ እቲ ወዲ ሕድሪ ወዲ ሳዋ ሃገር ብተኣምር ኣውሒስዋ። እዚ ከይኣክል ተቐይድና ክንነብር ብሓይሊ ምስኳን ምስ ኣቐዮም ኣብ ሓድሽ ኲናት ኣብ ምጽናት ጀነሬሽን እትዮምና። የሕዋተይ ንርኣዮ እሞ ነስተንትኖ፣ ንርኣዮ እሞ እዞም ጀጋኑ እሞ ንርኣዮም። ብሳሎም እያ መንነትና ረኪብና። ሳሎም እያ እዛ ኤርትራ ደኽያ፣ ዓሪቓ፣ ማዕቢላ፣ ድሕሪት ተሪፋ ንብላ ዘለና ኤርትራ ካብ 91 ዝሰቐልዋ ባንዴራ። ግን ቃልሲ ከምኡ እዩ። ሓደ ስዋእ፣ ሓደ ይተርፍ፣ ሓደ ይመውት፣ ሓደ ይውለድ። ልብን ፍቕርን ኤርትራዊት ኣብ ማህፀን ከሎ እዩ ዝስራሕ። ብሕጂ ዝውለድ እውን ኤርትራ ኣብ ማህፀን ከሎ እዩ ዝስራሕ። ነፍሲ ወከፍ ሰብ ኣብ ውሽጡ ኤርትራ ትብል ከይነ ከም ዝወሓጠ ኣይደራደር። ነስተውዕል ኣሕዋተይ፣ እዚ ሎሚ ዝእወጀልና ዘሎ ግን ኣብ ርሑቕ ግዜ ክጠፍእ ይኽእል እዩ። እቲ ዝገበርናዮ ስሕተት ዝእረም ኣይኮነን እሞ ኣጀንዳና ንቐይር ኢሎም ነታ እንኮ ዘለና ናይቲ ገንሸል ሕድሪ፣ ናይቲ ገንሸል መብጽዓ፣ ናይቲ ገንሸል ትወራረስ ከም ወንጌል ሓድነት ኤርትራዊ ንኸጥፍእዋ፣ ንኽምንቁስዋ፣ ከምዛ መልሕቕ ዘይብላ መርከብ፣ ኮምፓስ ዘይብላ መርከብ ናበይ ከም ንኸይድ ዘይፈልጥ ሓደ ፕላን እዮም ሒዞምልና ዘለዉ። ብቓልስና ብዝኾነ ዓይነት ወተሃደራዊ ሲስተም ኤርትራ ዳግም ኣብ ትሕቲ ዝኾነ ይኹን ኩነታት፣ ኣብ ትሕቲ ዝኾነ ይኹን መድረኽ፣ ኣብ ትሕቲ ዝኾነ ናይ ባዕዲ ከም ዘይትኣቱ ቀቢጾም እዮም። ምዕራባውያን ቀቢጸን፣ ኣዕራብ ቀቢጸን፣ ጎረባብትና ከዳሙ ቀቢጾም፣ ሕጂ ብኸብድና ከም ንሽየጥ ግን ይፍትኑና ኣለዉ። እዚ ኸኣ ሓድሽ ኣይኮነን። ንዓና ኤርትራ ታቦት እያ። ናይ ስሕተት ስብከት፣ ናይ ስሕተት ትምህርቲ እናእተዉ ማእኸልና ሓንቲ እያ ንዓና። መልሕቕና ሓንቲ እያ። ሓድነት፣ ኣስላማይ ክርስትያን፣ ቀሺ ሓጂ፣ ሰብኣይ ሰበይቲ፣ ዓቢ ንእሽተይ ዘይብላ፣ ተኸባቢርና ንነብረላ፣ ኩናማ፣ ብሌን፣ ዓፋር፣ ሳሆ፣ ወዲ ክስቶ ብዙሕ፣ ወዲ ክስቶ ውሕድ ዘይብላ፣ እቲ ሓደ ነቲ ሓደ ተሰዊኡ፣ ወዲ ዓልን ወዲ ተስፋ ማርያምን ኣብ ሓንቲ ጉድጓድ፣ ጓል ሓጅን ጓል ተኽለ ማርያምን ኣብ ሓንቲ ጉድጓድ፣ ከድጃን ኤደድን ኣብ ሓንቲ ጉድጓድ ተቐቢሩ እዩ መድሕኖም። ተቐቢሩ እዩ። ግን መንፈሶም ጅግንነቶም ኣይተቐብረን። እታ ዝጨበጥዋ ናይ ጅግንነት ቅልጽም፣ ናይ ዘይተንበርካኽነት ቅልጽም፣ እታ ዝጨበጥዋ ኢድ፣ ናይ ዘይምብትታን ኢድ፣ ኣጻብዕቶት ምጭባጥ ፈኸራ መስል ኸውን። ግን ሓንቲና ጥምረትና እያ ተርኢ። ብዙሕ ትንታነ ክወሃባ ክእል። ጥምረትና ምጭባጥ ማለት ምትራር እዩ። ሓይሊ ኣብ ምጥማር እዩ ዘሎ፣ ኣብ ምጭባጥ እዩ ዘሎ፣ ኣብ ሓደ ምዃን እዩ ዘሎ፣ ኣብ ምቅርራብ እዩ ዘሎ፣ ኣብ ምቅብባል እዩ ዘሎ። ስለዚ ነታ ካብ ጥንቲ ዝነበረቶም ሕልሞም ሓደ ነገር እዮም ሲስተም ተጠቂሞም። ኣያታትና ኸኣ ክምህርዎም ከለዉ ናብ ረብሕኦም ደኣ ምእንቲ ከውዕልዎም ምርጫ ኣይነበሮምን እምበር ካብ ጥንቲ ይፈልጥዎ እዮም ጥልመቶም። ስለዚ ነዛ ትጨኑ ዘላ ሕጂ ናይዛ ጃንዳ ክርድኣና ዘለዎ ሕልማ እዩ። እቲ ኣብ 98 ዝኸፈቶ ወራር ነቲ ዝኸድዎ ዶ ነበሩ፣ ነቲ ዘዕበዮም ኣቦኦም፣ ነቲ ዝከናኸኖም ዝነበረ ኣራት ኪሎ ዘብፀኦም ጥልመቶም ሽዑ እዮም ጀሚሮም። ሓደ ነገር ከዘኻኽረኩም፣ ጠላማት ምዃኖም ካብ ኣራት ኪሎ ታንክታትን መካናይዝን ህዝባዊ ግንባር ንኤርትራ ክምለስ ከሎ ኣብ ዓዲግራት ዛላምበሳ ፈቲሽኩም ኣውፅወን እዮም ኢሎሞም። ነተን ኣዲስ ኣበባ ደእተወኦም፣ ነተን ኣብ ኣራት ኪሎ ደእተወኦም፣ ነተን መንበሮም ኣብ ኮፍ መበሊኦም ደብፅሕኦም ታንክታት ኣብ ዛላምበሳ ተፈቲሽኩም ውፁ፣ ፈትሽወን እዮም ኢሎሞም። እዚ እዩ ዝጅምር ጥልመቶም። እቲ ኣብ ሳሕል ከለዉ ዝፃረፍዎን ደጉርርዎን ዝነበሩ ኣብ ሳሕል ኣብታ ዝተዋሃበቶም ንምትብባዕን ረድኤት ንምርካብን ንህዝቦም ንምንቃሕን ዝተዋሃበቶም ናይ ሬድዮ ፕሮግራም ዝፃረፍዎን ነበሩ። ድሕሪ ናጽነት እውን ካብ ኣዲስ ኣበባ ዝተመልሳ መካናይዝድን ታንክታትን ተፈትሸን ክወፃ ኣለወን እዮም ዓጊቶመን ኣብ ዛላምበሳ። ጠላማት እዮም። ዓቕሚ ተዘይስኢኖም እዚኦም ጠላማት እዮም። ግን ህዝባዊ ግንባር እቲ ጎብለል ናይ ቀርኒ ኣፍሪቃ ንረብሕኡ ክብል ተጸሚምዎም እዩ። ሃገር ክንከውን እግርና ክሳብ ንደልድል ኩሉ ጎኒ ጎኒ እናተኸታተሎም ሕልሞም ስለ ዝፈልጦ ተጸሚምዎም እዩ። ን2 ዓመት ከኣ እዞም ጃንዳ ብሰራዊት ኮማንዶ ኤርትራ እዮም ተሓልዮም ኣራት ኪሎ 2 ዓመት። እንተኾነ ብዝሒ መንእሰያት ብሽቕለት ኣልቦነት ዝተሸገረ መንእሰይ ናይ ኢትዮጵያ ከምቲ ደርጊ ዝገብሮ ዝነበረ ገገፊፍካ ኣምጺኻ ነዚ ኣብ ባሕሪ ዘሎ ሃብቲ ኤርትራ ንምጉባጥ ንህዝባዊ ግንባር ከኣ እታ ዝዕኸኸቶም ዝመሃረቶም ኩሉ ዕርቃኖም ኮስትሞኦም ትፈልጦ፣ ውሽጦም ትፈልጦ፣ ዓቕሞም ትፈልጦ፣ ንኻልእ ታሪኽ ጸይቖም ከምዚ ሕጂ ዝገብርዎ ዘለዉ ስእልታትና ዋላ ቪድዮታትና ናይ ቃልሲ ቃልስና ናይ ታሪኽ ናይ ቃልስና እናሰበኹ ነቶም ቋንቋ ዘይፈልጡ ሕብርታት ናይ ኢትዮጵያ ንጅግንነትና ጅግንነቶም ኣምሲሎም ብቋንቋና ስለ ዝዛረቡ ታሪኽና ክብልሉ ሓደ ነገር እዮም ተሊሞም። እሱ ኸኣ ዝጠፍአ ይጥፋእ፣ ከምቲ እቲ ዕውር ዝበሎ ገብሩ ኣስራት ዝተኸፍለ ይከፈል፣ ኤርትራ ክንሕዛ ኣለና። ሕልሞም እሱ እዩ ነይሩ። እንተኾነ ኣይፈለጡናን። ከም ዝወረስና ጅግንነት ስረያታትና ከም ዘለና ኣይወረሱናን፣ ኣይሰዓሩናን። ዝሰዓር መንነት የብልናን፣ ዝሰዓር መንፈስ የብልናን። ንሕና መንፈስ ሓቂ እዩ። ጎበጣ ኣይኮነን፣ ስርቂ ኣይኮነን፣ ዓመፅ ኣይኮነን። ጉዳይና ንሕና ኣይንህብ፣ ዘይንሕና ኸኣ ኣይንደሊ። ቀደም እውን ዘይንሕና ኣይደለናን። ግን ህዝባዊ ግንባር ይፈልጥዎ እዮም ከም ዘየስርቖም፣ ይፈልጥዎ እዮም ከም ዘይዕምጾም፣ ይፈልጥዎ እዮም ንህዝቢ ኢትዮጵያ እውን ክሓርድዎን ክመቓቕልዎን ከም ዘየፍቀደሎም ኣብቲ ቅዋም ይፈልጥዎ እዮም። ስለዚ ክንኣልዮ ኣለና ዝብል ሓሳብ እዮም ሓሲቦም። ኣይኣለዩናን። ግን ኣብቲ ሓቂ ቃልስና ኣምላኽ ነይሩ ምሳና። ዝኾነ ዓይነት ጉድለት ይሃሉ ኣብ ኤርትራ፣ ዝኾነ ዓይነት ሽግር ይሃሉ ኣብ ኤርትራ፣ ሽግርና ባዕልና ኢና ንፈትሖ፣ ጉዳይና ባዕልና ኢና ንፈትሖ። ኣብ ምህላው ኤርትራ ግን ኣይንደራደርን ኢና። ስለዚ እታ ዝሓሰብዋ ትግራይ ንምምስራት ህዝባዊ ግንባር ስለ ዘየፍቀደሎም ህዝቢ ኢትዮጵያ ንኸይዋግኦም ኣቐዲሞም ህዝቢ ኢትዮጵያ 27 ዓመት መቓቒሎም እዮም። ስለዚ ትግራይ ክትወፅእ ሃገር ክትከውን ሽግር የብሎም። እንተኾነ ዓቢ ጉዳይ ኣለዎም። ምጥፋእ ሓድነት ኤርትራ፣ ምምስራት ዓባይ ትግራይ እያ። ምምስራት ዓባይ ትግራይ ማለት መጀመርያ ውሽማ ኣዲኡ ዝለኣኽ ስርዓት ኣብ ኤርትራ ክህሉ ኣለዎ። ዘይከፈልዎ መስዋእቲ፣ ዘይከፈልዎ ገንዘብ፣ ዘይከፈልዎ ዕዳ ናይ ኢትዮጵያ ኣብዚ ጉዳይ እዚ ንኤርትራ ንምብታን ዘይከፈልዎ ነገር የለን። ንድሕሪት ኣይክብሉን እዮም። ግን ኣብ ውሽጥና ኸኣ ዝበኽበኹ ዕሱባት ጃንዳታት ከኣ ኣለውና። ብኸብዶም ዝሸጡ ኣዝዮም ሙሽሙሻት፣ ድመሽመሹ፣ ታሪኾም ዘይፈልጡ፣ መንነቶም ዘይፈልጡ፣ ብኸብዶም ተሸጡ ገበረኛታት ኤርትራ ብገበን እትሓቶም ንኤርትራ ካልኣይ ግዜ ክኣትዉ ዘይክእሉ ኣለውና። እዚኦም ኣብ ክንዲ ሃገር ኣይኮነን ክቃለሱ፣ ሃገራዊ ክብርታት ኣይኮነን ክዕቅቡ፣ ቋንቋ ኣዲኦም፣ ቋንቋ ኣዲኦም እታ ኤርትራ ጠፊኣትና ዝብልዋ እኳ ቋንቋ ኣዲኦም ትግርኛ ንደቆም ክምህሩ ዘይክእሉ እዮም። ኣብ ገዝኦም ኣንስቶም ደቆም ከመሓድሩ ዘይክእሉ እዮም። በብሓደ ፈትሽዎም፣ በብሓደ ፈትሽዎም። ደቆም ኣብ ሜዳ እንተ ኣውፂኦሞም ሲ ትግርኛ ይዛረቡን እዮም። ይገርመኩም፣ ትግርኛ ይዛረቡን እዮም ደቆም። ስለዚ መንነትና ዘርኢ ኣይኮነን፣ መንነትና ዓሌት ኣይኮነን፣ መንነትና ብሄር ኣይኮነን፣ መንነትና ናይ ስውኣት መንነት እዩ ዘለና። ናይ ስውኣት መንነት ማለት ከዓ ሓድነት እዩ። ናይ ስውኣት መንነት ማለት ሃይማኖት ኣይኮነን። ክብርታትና ሓድነትና እዩ። ኤርትራ ናይ ትግርኛ ኣይኮነትን። ኤርትራ ናይ ትሽዓተ ብሄር እያ። ኢትዮጵያ ትበሃል ሃገር ናይ 84 ብሄር እያ። ኤርትራ ከኣ ናይ ትሽዓተ ብሄር እያ። ኣብ ቀርኒ ኣፍሪቃ ኣብ ዝሓለፈ ግዜ ይሰምዕ ነይረ። ኣብ ቀርኒ ኣፍሪቃ ትግርኛ ትበሃል ሃገር ክትህሉ ኣለዋ ኢሎም። ኣብ ቀርኒ ኣፍሪቃ ጉራጉኛ ትበሃል ሃገር እውን ክትህሉ ኣለዋ። ኣኛክ ዝበሃል ሃገር ክህሉ ኣለዎ። ሃዲያ ዝበሃል ሃገር ክህሉ ኣለዎ። ዓፋር ዝበሃል ሃገር ክህሉ ኣለዎ። ኦሮሞ ዝበሃል ሃገር ክህሉ ኣለዎ። ኣምሓራ ዝበሃል ሃገር ክህሉ ኣለዎ። በቃ ብሌን ዝበሃል ሃገር ክህሉ ኣለዎ። ናይዞም ጃንዳ ሓሳብ ትግርኛ ዝበሃል ሃገር ክትህሉ ኣለዋ። ብዕራይ ናብ ዘበለ የብል፣ ዕርፊ የጽንዕ ቅልጽምና እዩ። ስውኣትና ሓወልትና እዩ። ስውኣትና ኣይንደራደርን ኢና ማለት ብኤርትራ ኣይንደራደርን ኢና ማለት እዩ። እዛ ጃንዳ ግን ኣብቲ ኲናት ስለ ዝተሳዕረት፣ ብኢኮኖሚ ስለ ዝተሳዕረት፣ ብስነ ሓሳብ ስለ ዝተሳዕረት፣ ምኽንያቱ ወያነ ንኤርትራ ክስዕርዋ ማለት ንህዝባዊ ግንባር ክስዕርዋ ማለት ሲ ሓደ ነገር ክነግረኩም፣ ጓል ነዲኣ ሕርሲ ትምህራ ማለት እዩ። ህዝባዊ ግንባር ንጸላእቱ መሪር እዩ፣ ንፈተውቱ ከኣ መዓር እዩ። ስለዚ ህዝባዊ ግንባር ክጅመር ከሎ ካብ ቃልሲ እውን ኣንጻር ህዝቢ ኢትዮጵያ ኣይነበረን። ኣብ መንጎ ውጹዕ ህዝቢ ኢትዮጵያ ኣትዩ ንሰላም ህዝቢ ኢትዮጵያ ተቓሊሱ እዩ። እቲ ኣብ ግዜ ሰውራ ዝተሓገዞ ንህዝቢ ውጹዕ ህዝቢ ኢትዮጵያ ድሕሪ ናጽነት እውን ነቶም ዝተጨቆኑ ን18 ዓመት ኣብ ኤርትራ ኣሰልጢኑ፣ ምሂሩ፣ ኣዕቒቡ ኣይተደራደረን። ኣብ ጎረቤትና ንዝኾነት ሃገር ሰላም ዝደሊ እዩ። መሪሕነት ህዝባዊ ግንባር ማለት ህላወ ኤርትራ ማለት እዩ። ኣብ ኤርትራ ካልእ መሪሕነት ክመጽእ ዝኾነ ለውጢ ኣብቲ መሰረታዊ ናይ ሳሕል ክብርታት ናይ ህዝባዊ ግንባር፣ ኣብቲ ንቑሕ ዝኾነ ስነ ሓሳብ ናይ ህዝባዊ ግንባር ከይተሰረተ ለውጢ ይመጽእ። ንዑ ደምሲስካ ማለት፣ ንክብርታት ኤርትራ ደምሲስካ ማለት፣ ካልእ ኤርትራ ምፍጣር ማለት ኣበይ ኮንካ? ኣብ ማጉደናት፣ ሃገር ኣብ ማጉደናት ኣይትስራሕን እያ። ስዉእ ከኣ ኣብ መንጎደናታት ክብርታቱ፣ ሽምዓ ናቱ ኣይውላዕን እዩ። ስዉእና ከም ሃወልቲ ብልብና። ሽምዓ ኣለዎ ብልብና ስዉእና። መኪና ቪላ እኮ ደይናፈቑ፣ ደይተተምነዩ እኳ ይድገም እዚ ቃልሲ እዚ። ኣብ ኤርትራ ግን ይድገም። ናይ ኤርትራ መስዋእቲ ዝወራረስ መስዋእቲ እዩ። ናይ ኤርትራ ዝወራረስ ዝድገም። ሕጂ እውን ኣብ ጎኖም ኣለና። 20 ሰነ ንዓና ንምቁማር ደይኮነስ ንምንባር እያ። 20 ሰነ ንዓና ንምቁማር ደይኮነት ንምንባር እያ። ስውኣትና ወትሩ ኣብ ልብና። ዕቤትን ሰላምን ንህዝብና።